ክቡራት ሰዓብቲ ናይዛ ቻነል እንኳ ብርሃን መፃኹም ናይ ሕጂ ሒዘልኩም መፅእ ዘለዎ ኣፕሊኬሽን ሰክር ፎልደር ትብል ኣፕሊኬሽን እያ። እዛ ኣፕሊኬሽን ምጥቃም ማለት ርእሳ ዝኽኣለት ምልእቲ ሞባይል ምሁናን ማለት እዩ። ካልኣይ ናይዛ ኣፕሊኬሽን ትዝበለፀ ንስራሕ ማለት እዩ። ምስጢርካ ይዕቀበልካ፣ ምስጢርካ ብምሉእ ብምሉእ ዝዕቀብ፣ ማንም ሰብ ክፈልጦ ይክእልን እዩ። እንትርፎ ንስኻ በዕልኻ ጥራሕ። ስለዚ ከምቲ ካልእ ኣብቲ ስክሪንና ዘሎ ምስጢርና ክዕቀብ ዘይክእል ማንም ሰብ ዝሪኦ፣ ነዚኣ ግን ማንም ሰብ ከፊቱ ክሪኣ ዝኽእል ሰብ የለን። ትፎ በዕልኻ ማለት እዩ ወይ ናትካ ፍቓድ ክትወለካ። ስለዚ ብልፅቲ ዘግብረ ነዚኣ ኣፕሊኬሽን ደርጋ 95 ካብ 100 ሰብ ኣይፈልጣን እዩ ኣይጥቀመላን እውን። ስለዚ ከመይ ገርና ከም ጥቀመላ ሕጂ ሪኦኩም እየ። ድሕርዚያ ሓፀናይ ሕጂ ናብ ሰክሪት ፎልደር ትብል ኣፕሊኬሽን ሒዘኩም ክኸይድ። እዚ ኣፕሊኬሽን ኣብ ኖሶ ከፍ ኣንድሮይድ ቴሌፎን ተፃዒና ፅንሓና ከም ዝስሪዋ ዘለኹም ኣብዚ ዝፅናሕና ማለት እዩ። ምናልባት ሕጂ ኣነ ስለ ዝበልዕ ኣኹዋስ ሰማያዊ ሂብያት ንላ ተዘይበሊዖም ማ ግን ከምዚ ፀሊም ሓሳስ ይደኸውን። ስለዚ ኣብዚ ኣቲና ቸክ ክንገብራ ክንርአ ኣለና ማለት እጂ መጀመርያና ምስ ከፈትናያ ወይ ምስ ጠወቕናያ እንታይ ክትመፀና ማለት ከምዚ ጂሜል ክሓተና ጂሜል ምስሃብናያ ከዓ ፒን ኮድ ወይ እውን ኣርባዕተ ፓስፖርት ይሓተና ማለት እዩ። ስለዚ ኣርባዕተ ፓስፖርት ወይ ፒን ኮድ ንህባ ማለት እዩ። እዚ ምስሃብና እያ ክትኽፈተና ፓስፖርት ፒንኮድ ክርስዑ የብልና ብደቡ ክኽፈተና ይክእልኒ ካል ግዜ ሕጂ ምስ ከፍትኩማ ከምዚ ክመፀኩም እዩ። ጋላሪ፣ ካላንደር፣ ካሜራ፣ ኢንተርነት ፕሮሰር፣ ማይፋይል፣ ሳምሰንግ ኖት፣ ኮንታክት ዝብል ፅናሕኩም እዩ ማለት እዩ። ሕጂ ኣብዚ በዕልኹም እዮም ትመልኦ ኮንታክት ኮይኑ ናፃዩ ሓንቲ ይብሉን ካብቲ ኮንታክት ወይ ዘለኹም ሰማ ትሎ ትኽእል እዮም ኣብዚ ክተቕምጦ ትኽእል እኹም። ካሜራ ውን ከምኡ በዚ ሰኣልኩም መስእሊ ናብቲ ሓደ ይሓለፍ ትኽእል ኣብዚ ደኣቱ ማለት እዩ። ካልእ ከምዚ ፌስቡክ ሪ ካልእ ተሃሊኩም ኣብዚ በዓልኩም ክሕልፎ ትኽእል ኢኹም። ስለዚ ዝኾነ ነገር ክሓብኦ ዝደለና ኣፕሊኬሽን ወይ ስእሊ ወይ ቪድዮ ዝኾነ ማለት እዩ ወይ ዶኩመንት እውን ክንሓብኦ እንተደሊና ኣብዚ ፎልደር እዚ ክነእትዎ ንኽእል ኢና ማለት እዩ። ስለዚ ብኸመይ ና ኣብዚ ክነእትዎ ንኽእል ኣብዚ ኣድ ፋይል ትብል ደላ ኣብዛ ክሪኦ ምልክት ዝገብረላ ዘለኹ እዩ ማለት እዩ። ኣብኣ ተጠቂና ናብዚ ፎልደር ክነምፅ ንኽእል ኢና ማለት እዩ። ካልእ ኣብዛ ተደመሮ ወይ ኣብዛ ኣብ ትብል ደላ ኣብዛ ሕጂ ዝገብረላ ዘለኹ ምልክት ማለት እዩ። ኣብኣ እንተክሳጌርና ኣፕሊኬሽን ካብቲ ሓደ ኣብቲ ቴሌፎንና ዘሎ ማለት እዩ ናብዚ ሓደ ክነስገረሉ ንኽእል ኢና። ወይ ከዓ ኣብዚ ትሪእዎ ዘለኹም ናይ በዕላ ኣለዋ ፕሌስቶር፣ ናይ በዕላ ናይ ሳምሰንግ ስቶር እውን ኣለዋ። ካብዚን ክልቲን መሪፅና እውን ካብዚ ምስ ሓደወል ሓንታ ይረኸምኒ ናብዚ በዕልና ክንውረሉ ንኽእል ኢና ማለት እዩ። ካልእ እዚ ትሪእዎ ዘለኹም ኣፕሊኬሽን ኣብ ሓቲ ዘሎ ብምሉእ ኣብቲ ሓደ ገፅ ዘሎ ማለት እዩ። ስለዚ ካብዚ ከዓ ዝኾነ ኣፕሊኬሽን ኣብዚ በዕልና ክንእቱ ንኽእል ኢና ማለት እዩ። ካብዚ ዝደለናዮ ክንፀነላ ንኽእል ኢና ዶኩመንት ሪዋላ ኣፕሊኬሽን። ግን ወሳነት ዘለዎ እቲ ናህና ናይታ ሞባይል ጂጋባይት ወሳነት ኣለዎ ማለት እዩ። ስለዚ ጂጋባይት ናይ ሞባይል ዓብ ክኸውን ብጣዕሚ ፅቡቅ እዩ። ምክንያቱ ኣብቲ ፎልደር ዘሎ ከም ድላይና ክንዕበይ ንኽእል ኢና ዋላ ብምሉእ ዋላ ስካብ ዘለካ ጂጋባይት ትጥቀመሉ ትኽእል ኢኻ ማለት እዩ። ሕጂ ናብ ፕሌስቶር ካኣቱ ኣብዚ ደውርቶ ኣፕሊኬሽን ኩሉ ናብ ሰኩር ፎልደር እዩ ዝኸይድ። ምክንያቱ እዚኣ ፕሌስቶር በዕላ ኣብ ሰኩር ፎልደር ዘላ ፕሌስቶር እያ። እቲ ሓንቲ ፕሌስቶር ኣይኮነትን ኣብ ሰሪኦም ጂሜል ካልእ ጂሜል እዩ ዘሎ ኣብቲ ሓንቲ ክሪኦኩም ካልእ ጂሜል ኣሎ ማለት እዩ። ስለዚ እዚ ነውርዶ ኩሉ ኣፕሊኬሽን ናብ ሰኩር ፎልደር እዩ ዝኸይድ። ጀራይ ኣብዚ ካልእ ጂሜል ናሃለኩም ካብ ዝሕጂ ኣብቲ ስክሪን ቴሌፎነ ትኽክል ዘሎ ማለት እዩ። ስለዚ እዚ ዘወርዶ ናብ ስክሪን ቴሌፎነ ክኸውን ከሎ እታ ሓንቲ ዝረኣኹም ኣቀዲምኩም ኳ ናብ ሰኩር ፎልደር ዘወርዶ ኣፕሊኬሽን ማለት እዩ። ብሓፂሩ እዛ ሰኩር ፎልደር ትብል ኣፕሊኬሽን ዳርጋ ርሳ ካለት ሓንቲ ምልእቲ ቴሌፎን እያ። ስለዚ እዛ ኣፕሊኬሽን ምጥቃም ማለት ክልተ ቴሌፎን ኣብ ሓንቲ ቴሌፎን ከም ምጥቃም ማለት እዩ። ኣብዚ ሰኩር ፎልደር ነቕምጦ ነገር ኩሉ ሴፍቲ እዩ። ማንም ሰብ ክፈልጦ ኣይክእልኒ ክሪኦ እውን ኣይክእልኒ እዩ። ዋላ ንኣብነት ሓደ መሰጅ መፅካ መሰጅ ከም ንመፀካ ይድሕብረካ በር ካብ ክሶ መፅካ ወይ ከምዚ ዝብል ዝኾነ ነገር ኣብ ላዕሊ ኖቲፊኬሽን ኣይርእካ እዩ። እጃ ኣብዚ ሰኩር ፎልደር ጋላሪ ኣትየ ወላ ሓንቲ ስእሊ የለን ወላ ቪድዮ ስእሊ ይኹን ኣብዚ ዝተቐመጠ ነገር የለን ራይዎ ናፃይ ዘሎ
ሕጂ ኣብ ካሜራ እት ክስእለ ብቐጥታ ካሜራ ኣልክዎ ናብዚ ሰክር ፈለር እዩ ዝሓልፍ። ምክንያቱ ካሜራ ባዕሉ ናይ ሰክር ፈለር ካሜራ እዩ። ኣብ ጋላሪ ኣት ርኢኩም እየ እዚ ዝሰኣልክዎ። ኦኬ ንሃለት እቲያ ዘቐመጥኩ ስእሊ እዚኣ እያ። ስለዚ ካብቲ ሓደ ጋላሪ ናብዚ ክንሕልፍ ተደሊና ከዓ ክሪኢኩም እየ ናብኡ ክንኣቱ። እጃ ካብዛ ኣድት ፋይል ትብለላ ክጥወ ካብዚ ሕጂ ድኾነ ክንሕልፍ ንክእል ኢና ናሃለኩም። ኣብዚ ኢሜጅ ኣሎ ቪድዮ ኣሎ ወይ ውን ኤምስሪ ሙዚቃ እንተደልና ወይ ዶኩመንት ወይ ፋይል ኣብ ሚሞሪ ዘለና ዝኾነ ዶኩመንት ሓብኡ ዘለና ማለት እዩ። በዚ መሰረት ኣብዚ ክንሕልፎ ንኽእል ኢና ማለት እዩ። ሕጂ ንዓቅሙ ንምርኣይ ሓንቲ ስእሊ ክሕልፈ ናብዚ ሓደ ራእይዋ ከመይ ገርና ክንሕልፎ ማለት እዩ። ኦኬ ሕጂ ራእይዎ ክልተ ምርጫ ክንብሎ ኮፒ ወይ ሙቭ ዝብል ማለት እዩ። ስለዚ ኮፒ ተለዮ ኣብ ክልቲኡ ክህሉ፣ ሙቭ ተለዮ ግን ኣብ ጋላሪ ይጠፍእ፣ ኣብ ሰኩር ፎልደር ከዓ ጥራሕ ካብኡ ይቕመጥ ማለት እዩ። ሕጂ ራእይዋ ነዚያ ሰኩር ፎልደር ትብሎ ኣብ ስክሪን እያ ዘላ። ካብ ስክሪኑ ክንሓባእ ወይ ክንስውራ ንኽእል ኢና ማለት እዩ። ከመይ ገርና ከዓ ራእይ እንታይ ይገብር ከም ዘለዎ ራእይኒ ኣብዚኣ ትሪእዋ ከም ዘለኹ ኣብዚ ላዕሊ ሰኩር ፎልደር ኣብዛ መልክት ዝገብረላ ዘለኹ ማለት እዩ። ንዓ ተተንኪፈያ ሕጂ ሰማያዊ እያ ዘላ። ተተንኪፈያ ግን እንታይ ኮነ ናብቲ ከም ፀሊም ይቕየር ማለት እዩ። ስለዚ ካብ ስክሪን ትጠፍእ። ሕጂ ረድያ ጥፍያ ኣሎ ኣብ ስክሪን ክንሪአና ከሪኢኩም ራእይዋ። ሕጂ ራእይዋ ጠፍያ ኣላ ኣብ ዘሎ ሓደ ኣብ ስክሪን የላ ያልትኩም ኣብዚ የላን። ንዓ ኣብርህያ ግን ትመፅእ ማለት እያ። ምናልባት ሕጂ ኣብዚ ስክሪን ኣብዚ ኣትኹም ራእይዋ ከምዚ እያ ክፀንሓኩም መጀመርያ ስለዘይብልኩማ ኣብቲ ክሳይ ምስ ኣፕሊኬሽን ክፀንሓኩም ኣይትኽእልን እያ። ስለዚ ከምዚ ምስ ወላዕኹማ ጂሜይል ምሳብኩማ ምስ ትርባዕተ ኮድ ወይ ምስ ከፈትኩማ እያ ኣብዚ ከምዚ ክትበርህ ትኽእል፣ እቲ ኣፕሊኬሽን ከዓ ከምዚ ክትወፅእ ምስ ኣፕሊኬሽን ክትሕወስ ትኽእል ማለት እዩ። እሞ ክቡራት ተኸታተልቲ ናይ ሕጂ መደበይ ኣብዚ ወዲ ኣለኹ። ኣብዚ መፅእ ብካልእ ትሕሶና ሰብ ንረኸብ። ሰላም ክነ ቻው።